ኤፒሌፕስን ኮሮና ቫይረስን ከመይ ይኸዱ? እቲ ጽቡቕ ዜና ኮሮና ቫይረስ እቲ ሕማምን ካብ ካልኦት ብፍላይ ኮቪድ-19 ንሰባት ኤፒሌፕሲ ዘለዎም ሓደገኛ ኣይኮነን። ካልኦት ተወሰኽቲ ሕማማት እንተሃልዮም እቲ ኩነታት ይቕየር። ሓደጋ ንሕማቕ ኣካይዳ ይዓቢ። ሳሕቲ መድሓኒት ናይ ኤፒሌፕሲ ንናይ ምክልኻል ዓቕሚ የጎናድቡ። እቲ ቫይረስ ንኹሉ ሓደገኛ ክኸውን ስለ ዝኽእል ግዳያትን ካልኦትን ካብ መልከፍቲ ክከላኸሉ ይግባእ። ክታበት እውን ንግዳያት ኤፒሌፕሲ ይምከር። ብሰንኪ ክታበት ክመጽእ ዝኽእል ጸገባት ኣዝዩ ንእሽቶ እዩ ብኮቪድ-19 ዝስዕብ። ኮቪድ-19 ክታበት ረስኒ ከስዕቡ ይኽእሉ እዮም። እዚ እንደገና መጥቃዕቲ ናይ ኤፒሌፕሲ ሓደ ግዜ ዘስዕብ። ስለዚ ድማ ንመክር ናይ ሰውነት ሙቐት ኣገዳሲ እንተኾይኑ ብሸጎማኒ ወይ ድማ ብመድሓኒት ክወርድን ካብ መጥቃዕቲ ድማ ክንከላኸል። ንተወሳኺ ሓበሬታ epi.ch/tir